ሐዋርያዊት መልእኽቲ ካቶሊካውያን ጳጳሳት ኤርትራ ኣብዚ ምስጢረ ድሕነትና ብሞትን ትንሣኤን ኢየሱስ ዝተፈጸመሉ ጊዜ ንእዝኒ ኩሉ ሰማዒ ዘሐጉስ ንህዝብና ተስፋ ዝህብን ንዓይኒ ልቢ ዘረስርስ ንኣመንቲ ናብ ሓቅን ርትዕን ሰላምን ዝዓደመ ሰላም ለርሁቃን ወሰላም ለቅሩባን ሰላም ነቶም ኣብ ርሑቕን ቀረባን ዘለኹም እትብል ሐዋርያዊት መልእኽቲ ጳጳሳት ኤርትራ መጽያ ከም ዘላ ንፈልጥ። እዛ መልእኽቲ እዚኣ ብሓቂ ንህሉ ኩነታት ህዝቢ ኤርትራ ኣብ ውሽጥን ኣብ ደገን ከመይ ዝበለ ህይወት ይነብር ከም ዘሎ ተገንዚባ ካብቲ ፈላላይ ስነ ሓሳብ ዝኾነ ተግባር ወፂና ናብ ሰላምን ዕርቅን ክንምለስ እትዕድም መሪሕ ሓሳብን መንገድን እትሕብር እያ። ስለዚ ከምቲ ሐዋርያት ምሰርድእቲ ብፍርሕን ተስፋ ቁርፀትን ኣብ ቤት ተዓጽዮምሉ ኣብ ዝነበሩሉ ክርስቶስ መጺኡ ሰላም ንዓኻትኩም ይኹን ኣይትፍርሑ ኢሉ ከም ዘጸናንዖም ሎሙን እዞም ናይ እምነት ኣቦታትና ኣብ ውሽጥና ንዘሎ መናድቕ ናይ ጽልኢ መናድቕ ናይ ምፍልላይ ስድራ ቤታት መናድቕ ዝኽትምናን ተስፋ ቁርፀትን መናድቕ ሞትን መጭወይትን ምስዋርን መናድቕ ናይ ባርያን ጊላን መናድቕ ስደትን ከልበትበትን ኣብቂዑስ እዚ ኩሉ ፍልልይ ዝፈርሰሉ ምስ ገዛእ ርእስና ምስ ኣሕዋትናን እንዕረቐሉ ዝተኸስረ ግዜና ዝተኸስረ ዓቕሚ ሰብና ዝተኸስረ ታሪኽና ንጽግረሉ ናይ ሰላምን ዕርቅን ጻውዒት ኣመሓላሊፎም ኣለዉ። ካቶሊካዊት ቤተ ክርስቲያን ካብቲ ህልው ኩነታት ኣነባብራ ሕብረተሰብን ተበጊሳ ሕብረተሰባዊ ትምህርቲ ቤተ ክርስቲያን ብናታ ቃላት ንማሕበራዊ ህይወት ብዝምልከት ካብ ምዝራብ ካብ ምምልካት ንኣመንታ ካብ ምንቕቓሕ ዓዲ ውዒላ ኣይትፈልጥን። ኣብ ኤርትራ ዘላ ካቶሊካዊት ቤተ ክርስቲያን እውን ነዚ ትምህርቲ ቤተ ክርስቲያን ኣብ ዝተፈላለየን ዝተወሰነን ግዜ ንሃገርና ዝጠቅም ንሰላምን ምርግጋእን ዝዓለመ ኮታስ ንዝበለጸ ሕብረተሰብ ንምህናጽ ዓብ ተራ ኣበርኪታን ተበርክታላን። ነዚ ንምርግጋጽ ነዚ ንምፍላጥን ካብቲ ዝሓለፈ ጽሑፋትን ታሪኽን ምውካስን ምርኣይን ይከኣል እዩ። ንኣብነት እዛ እግዚኣብሔር ነዛ ሃገር የፍቅራ እዩ እትብል ብ2001 ወርሒ ግንቦት ዝተጻሕፈት መንፈስ ዕርቅን ምውህሃድን እትብል ኣብ 2001 ወርሒ ነሓሴ ዝተጻሕፈት እግዚአብሔር እንተዘይሃነጸ ሃነጽቲ ንኸንቱ ይጽዕሩ እትብል መልእኽቲ ናብ መራሒ ሃገር ብ2007 ዝተጻሕፈት ሓውኻ ኣቤሎ ብ2014 ብሓፈሽኡ ካብ 1991 ጀሚሮም ምእንቲ እዛ ሃገር ተዛሪቦምን ጽሒፎምን ስክፍቶኦም ኣነጺሮም ክሳብ ሕጂ ግን ብወገን መራሕቲ መንግስቲ ዝሰምዕ ልብን ዘተግብር ሕልናን ኣይረኸቡን። ኣብቲ ጽሑፋቶም ካብቲ ህልው ኩነታት ናይ ሃገር ተመስሪቶም ሃገርና ኩናትን ስደትን ማእሰርትን መጭወይትን ብሰንኩ ኣብ ሓዘንን ጓህን ዘለዉ ማዕለያ ዘይብሎም ስድራ ቤታት ከም ዘለዉ ዘይንቡራ ማውታ ኣብ ፈቐዶ በረኻታትን ሃገራትን ዝሓለፉ መንእሰያት ጸሊም ታሪኽ ምዃኑ ዘርዚሮምልና ኣለዉ። ብዓቢኡ ተስፋ ሰላም ኣብ ዝተሰምዓሉ ህሞት እውን እንተኾነ ስደት ብዕጽፊ ክዛይድ እምበር ከቋርጽ ወይ ክዝሕል ብዘይምርኣዩ ኣቓልቦን ፍታሕን ብዘይምርካቡ እውን ከም ሃገርን ህዝብን ኣብ ኣሰካፊ ኩነታት ከም ዘለና ኣነጺሮም ይሕብሩና። ኣብቲ መልእኽቲ ብቐጥታ ብምጥቃስ ብሓጺሩ ይብሉ ብሓጺሩ ኣብ ውሽጥን ወጻእን ዝነብር ህዝብና ኣብ ስቓይ እሞ ንውሽጡን ንመላእ መንፈሱን ኣብ ዝርብሽ ሃለዋት ከም ዘሎ ፍሉጥ እዩ። ናይዚ ሃለዋት እዚ ቀንዲ ግዳይ ከዓ መንእሰያት ኣዴታት ኣቦታት ሕፃናት እዮም። ብዓቢኡ ስድራ ቤት ተሃስያ ጥራይ ዘይኮነ ዓንያ እንተተባህለ እውን ምግናን ኣይኮነን። ስድራ ቤት ዝዓነወሉ ሃገር ከም ሃገር ክቐውም ህዝቢ ከም ህዝቢ መንነቱ ክዕቅብ ዘይከኣል ኩነት ከም ዝኾነ ኣነጺሮም ይሕብሩ። እወ ከምቲ ዝተባህለ ብዘይ ሃገር ክብረት የሎን ብዘይ ህዝቢ ኸደኣ ክብረትን ሃገርን ይርከብ ዶ ይብሉና ኣለዉ።
إذا حواريو ملأختي باباسات أبوتاتنا شدشت عبيتي تلوغاويان حساب حزات ركب نساتن كأ سلامن عرقن محرت حقي مسلن ناصنتنين إياتن إزياتن بحقي كم تحقنيا ترجمن انت تنبيرن ودسب أبز تتصوعلو مدب قدسنا نبر يحجزو لومي خم لومي إذن حسابات إزياتن كاب تحقنيا ترجمن وطين بزح ترجم حيزن يركبا إذا بزحنة زخاء أب هيوات كريستنان أب حبرة سبنان أب عقرقراس يركب نابت أندي تحستأن كن ملس يقبأ ودسب سلام محرات حقي رتعي ناتسنت مسأنة نعان كنادي اقرونا بزمرح يزخيد كما يسيب زي كأن ترجم هيوات أيردوني إذا سلزخنا خآزم كبرات عبوتاتنا نابزي مدب عرقن سلامن يعدمنا له كبرات عبوتاتنا أمل أختم بنتصر عميت أمهم زلو سلامن عرقن محرتن حقن هيابات أملاخين نحنا بعلنا نفترن زي كونس بنت استقبلنا ينين حلافنت نايزخونا سبكا نزن هيابات أملاخ كم تستقبلن أبأن كنبرن بأن كمرحن مورالاوي حلافنت اللو إزياتن مسجود لها أبتي بسلامن فتحن ناتنتن كنبر زقبو أسب عقرقر يفتر أب عقرقر كأ متففا عمت حاسوت موت يركب أب عمتن متففا إن زعبلو لحبرة تسب كأ بسلامن فتحن كنبر كتو زي كأليو إذا حواريويت ملأختي بأباسات أبوتاتنا ببزحات سبات بعين بوليتيكات رأي تنبب كيتهلو كنت انقاق يقبأنا إذا أب حق قصيلنا تنبيبنا يا ناي بوليتيكات حستو ترايز حازت زي كونتس نتحق إنيا تمرت خرستوس تمرت بيت خرستيانين يا بسفحو قليتا تركب كم تابتو صحوف تتحيف زلو سلامن محرتن حقن فرناي موتن تنسائن كرستوسين بتوم أب چنقتن رعدن زركوب زنبر هاوريات أب تعصو معصون كلو استقبلو قداميتي قال كريستوس سلام نعخاتكم خون ياتبل لوم باباسات أبوتاتنا دمصي كريستوسن بيت كريستيانن كوينوم نزا قال كريستوس يدغموا አለው سلام كاب عدوم نبرتومن سدرا بيتومن رحيقوم نزلو سلام نتوم منجد طفيوم أب عقرقر زركبو سلام نتوم أب عد زلو جنك أبرهان سلام طفياتهم زناديوا زلو نابلو سفيح تنتانه ناي سلامن محرتن حقن يهونا انبقار زامل اختي نلوطيا تتصوعنا اتقداماي لوط خا ناي جزاء رأسنا هيوت مسن ملسيو اتي بقرحنتن بنعيت عمنن زبلات تحساسبا بفقر بصاي كتكا كل خكم تزلو حلافنت نحقن سلامن كسرح تعدم زما بوتات زحتو زلو ناي كلو حزب إرترا دليتن حسابني انتخونه جن سلامن محرتن مسغربابتنا طراي زيكونس اوشتناون ازيو ادلايو سلامن محرتن كا بغلصنت دامبر بشفنو ايكونن يبلو اتزبدله محرت كحتتن زغبو خحساخ خفلن اتستبدله كاب لبو محرت كهبنيو ازي سلازبولو خا بزحات بعين بوليتيكا يريون بتخرستيان جن حقن سلامن فتحن رتعن فقرن ناصنتن هياب املاح سلازخونه ابوتاتنا باباسات كريستوساوي حلافنتومي ازي خا كاب ግለሰብ مزبغس ات سلامن عرقن تግባራዊ يخون ننفس وكف حلناو كحكخن بتزغدلو خا محرت كحتتن يزغبا لوطي ግላዊ سدرا بيتاوي ማሕበራዊ ሃገራዊ ናበለ እዩ ዝዓቢ ጳጳሳት አቦታትና ዕርቀ ሰላም ተግባራዊ ክኸውን እንታይ ንግበር ኢሎም እቲ ብዓይኒ ህዝብ እግዚአብሔር ክንገብሮ እንኽእል ብሰፊሕ ተንቲኖሞ ኣለው ንሕና ከም ቁምስና ክንገብሮ ዝግባአናኸ ኣሎዶ ሎሚ ብሓቂ ኣብ ሓደ ጣውላ ኮፍ ኢልና
እንታይ ንግበር ክንበሃለ ድሊ ብግላዊ ስድራቤታዊ ቁምስናዊ ብዓብዩ ከዓ ሃገራዊ ዕርቂ ንተዓደቕ ብፍሉይ ከዓ ነዛ ጽሕፍቲ ነንብባ ብሓሳብን ጸሎትን ሰሚርና ናብ እግዚአብሔር አምላኽና ንለምን ምእንቲ መራሕቲ ሃይማኖትና ከዓ ሓይሉን ብርታዕን ክህቦም ኣብ ጸሎትና ንዘክሮም እግዚአብሔር ንሃገርና ይባርኽ ክርስቶስ ብትንሳኤኡ ንሃገርና ብሰላሙ ይተዓረቐና